ዝኸበርኩም ተኸታተልቲ ናይዚ መደብ እምበኣር ምሳኹም ዝጸንሕ ኣሮን ዘመዴ ካብ ኬብሮን ፒክቸርስ ማለት እዩ። እምበኣር ሎማዓንቲ ብዛዕባ ቤዚክ ናይ ከመይ ጌርና መባእታዊ ሼፕስ ከመይ ጌርና ክንሰርሕ ከም ንኽእል ኣብ ኣፊኒቲ ፎቶ ዲዛይነር ከርእየኩም ክፍትን እየ ሎማዓንቲ። እምበኣር እቶም ሰብስክራይብ ከይገበርኩም ነዚ መደብ እትከታተልዎ ፕሊስ ሰብስክራይብ ብምግባር ነዚ መደብ ክትከታተልዎ ብትሕትና ይሓትት። ስለዚ ዘረባ ከየብዛሕኩ ናብቲ ሶፍትዌር ከብለኩም ማለት እዩ። እቲ A4 ሳይዝ ሼፕስ ክንገብር ኢና ማለት እዩ። ኣውቶማቲክ እቲ ክስታይ ዋይት ባክግራውንድ ዝህበና ማለት እዩ። ስለዚ which is እንታይ እዩ፣ ወላ ሓደ የብሉን ማለት እዩ። ጀስት ሶሊድ ወይ ትራንስፓረንት እዩ፣ ብድሕሪ ወላ ሓንቲ የብሉን። ስለዚ እንታይ ክንገብር ኢና? ሼፕስ ክንገብር ኣለና ባዕልና ማለት እዩ። እዚ እንታይ እዩ? ከምቲ ዝበልኩኹም፣ ሶሪ፣ ኣፊኒቲ እንታይ ይበሃል እዚ? ኣፊኒቲ ዲዛይነር 2 ማለት እዩ። Which is ናይ ኣብ ክስታይ ከይድና ክንረኽቦ ንኽእል ኢና ኣብ ጉግል ማለት እዩ። ኣፊኒቲ ፎቶ ዲዛይነር ኢልና ፓኬጅ ሙሉእ ወይ ኦኬ፣ ኣብ ጉግል ኣፊኒቲ ዲዛይነር። ሶ ከምዚ ትርእይዎ ዘለኹም ኣፊኒቲ ግራፊክስ ዲዛይነር ዝብል ንህለ ማለት እዩ፣ which is ንዲስክቶፕ ድሕሪ ደሊና ማለት እዩ። ፕሮዳክት ከምዚ ትርእይዎ ዘለኹም ማለት እዩ። ንማክ ንህለ፣ ንኣፊኒቲ ፎቶ ኣለና፣ ኣፊኒቲ ፓብሊሸር ኣለና። እዚ ቀስ ኢለ ካልእ መዓልቲ ከርእየኩም እየ፣ ብዛዕባ ፓብሊሸር ይኹን ብዛዕባ ፎቶ፣ ብዛዕባ ሎማዓንቲ ብዛዕባ ጀስት ዲዛይነር ጥራይ ኢና ክነብል ማለት እዩ። ስለዚ እዚ ከም ትርእይዎ ዘለኹም እንድሕር ማክ ወይ PC እንድሕር ደሊና እዚኣ ኢና ንገብር። ኣይፓድ እንድሕር ደሊና ከዓ ኣይፓድ ከ ኣለና። ከምኡ እውን PC ማክ ከዓኒ V1 ኣለና፣ ቨርዥን 1 ማለት እዩ። እዚ ሕጂ ቨርዥን 2 እዩ ዘሎ። እዚ ናተይ ከምቲ ከርእየኩም ዝጸናሕኩ ኣባውት ንብሎ ኣለና። ምሽ እዚ ትርእይዎ ዲዛይነር 2 ማለት ቨርዥን 2 ማለት እዩ። ሶ ክንገዝእ ከለና እንታይ ንገዝእ ኣለና ክንፈልጥ ክንክእል ኣለና ማለት እዩ። እንድሕር እዚኣ ጸቒጥናያ ናብ ቨርዥን 1 ትሰደና፣ ናይ ኣይፓድ ናይ ማክ ማለት እዩ። ኩሉ ከምኡ እዩ ማለት እዩ። ሕጂ ኩሉ ግዜ ክትገዝኡ ከለኹም ነዚኣ ትጸቕጥዋ፣ then ናብቲ ቨርዥን 2 ክትወስደኩም እያ ማለት እዩ። ስለዚ እዚ ንግዚኡ ብዛዕባ ኣፊኒቲ ከመይ ጌርና ዳውንሎድ ንገብሮ ገለ ኣይኮነትን ትምህርቲ፣ እንታይ ዳ ብዛዕባ እቲ ዲዛይነር ከመይ ጌርና ሼፕስ ንሰርሕ ማለት እዩ። እቲ ዝቐለለ መንገዱ ሼፕስ ከርእየኩም ክፍትን እየ። ስለዚ ኣብዚኣ እንድሕር ንሪኣ ኣለና ሙቭ ቱልስ ወይ ሰሌክት ቱልስ ኣላትና ማለት እዩ። ኣብዚ ኸ ናይ ኣርት ቦርድ ገለ መለ፣ እዚ ኩሉ ዲቴይላስ ቀስ ገይረ ክርእየኩም። ንሎማዓንቲ ግን እዚ ዲቴይል ብዛዕባ እዞም ኣብ ዘለዉ ቱልስ ኣይኮና ክንመሃር፣ እንታይ ዳ ብዛዕባ ሼፕስ ጥራይ ኢና ክንመሃር። እዞም ኣብዚኣ ዘለዉ ሰለስተ፣ ሓደ፣ ክልተ፣ ሰለስተ ማለት እዩ። እዛ ስታር ከምዚ ንሪኣ ዘለና ኦፕሽን ኣላታ፣ በዚ ጎኒ እንድሕር ጸቒጥናያ እዚ ኩሉ ኦፕሽንስ ኣለና ማለት እዩ። ጀነራል ግን ከምዚ ንሪኦ ዘለና ማለት እዩ። እዚኦም ዝመስሉ ብዙሕ ክስታይ ኣለውና፣ ሼፕስ ኣለውና። ንሕጂ ፎካስ ንገብረሉ ጀስት እዞም መባእታውያን ማለት እዩ። ከመይ ጌርና እንታይ ክንገብር ከም ንኽእል ማለት እዩ። ኦኬ፣ ስለዚ ሕብሪ ከም ትሪእዎ ዘለኹም ኣብዚ ነታ ሓንቲ ሼፕስ እንድሕር ጸቒጥኩማ ክልተ ሕብሪ እያ ትህበኩም። ስለዚ እዚ ሕብሪ እዚ እንታይ ስትሮክ ይበሃል ወይ ከዓኒ ብዙሕ ግዜ ኣይክንጥቀመሉን ኢና፣ ምኽንያቱ ንሎማዓንቲ ስለ ዘየድልየና። እዚ ግን ፊል ከለር ይበሃል። ስለዚ እቲ ንጅምሮ በዚ እዩ። ስለዚ ኣነ ብጸሊም ክጅምር እየ ማለት እዩ፣ ንሎማዓንቲ ማለት እዩ። ስለዚ ሬክታንግል ጸቒጠ ኣለኹ። እዚ ሼፕ እዚ ሂባትኒ ኣላ። እንድሕር ትሪእዎ ኣለኹም ናብ ድሌት የገብራ ኣለኻ እቶም ማውዝ፣ ከም ድሌትኩም እንተንቀሳቒስኩማ ጸገም የብሉን ማለት እዩ። ብዙሕ ክስታይ ኣለኩም ማለት እዩ። ካልእ ኤግዛክትሊ ስኩዌር እንድሕር ደሊና ከመይ ጌርና ክንገብራ ንኽእል? ኣብ PC ሽፍት ኮንትሮል ንጸቅጥ፣ then ነዚኣ ንጸቕጣ ማለት ነዛ ስኩዌር ትሪእዋ ዘለኹም። ሽዑ ትሪእዎ ኣለኹም ልክዕ ኤግዛክትሊ ኩሉ ሳይድ፣ ኣብ ኩሉ ሳይድ ማዕረ ዝኾነ ክስታይ ሂባትና ኣላ። ከም ትሪእዋ ዘለኹም ማዕረ ዝኾነ ቅርጺ ዘለዎ ሓደ ኣርባዕተ ኩርናዕ ሂባትና ኣላ ማለት እዩ። ሕጂ ኣብ ማእከል ገይረ ኣለኹ ማለት እዩ። ካልእ ኦኬ፣ እዚ ስኩዌር ጌርና ኣለና። ካልእ ምናልባት ሰርክል እንድሕር ደሊና፣ the same ሰርክል ከዓኒ ሽፍት ኣብ ክሳይ ከክንዲ ኮንትሮል ኮማንድ ኢና ንጥቀም ኣብ ማክ ማለት እዩ። እቲ ሽፍት ግን ከም ዘለዎ ማለት እዩ። ስለዚ ሰርክል ንገብር ማለት እዩ። ምናልባት እታ ሰርክል ምስ ካልእ ክስታይ ከይትገብረና ሕብሪ ቀይሕ ተገበርናሉ ወላ ሓንቲ ፀገም ኣይኮነን። ኦኬ፣ ከም ንሪኦ ዘለና እዚ ክስታይ ንገብር ማለት እዩ። ቁሩብ ከነንእሰና ብዙሕ ዓይነት ክስታይ ከርእየኩም ስለ ዝኾንኩ ማለት ሼፕስ ከርእየኩም እየ። ሕጂ ምናልባት ገለገለ ሰባት ሼፕስ እዚ ገለ ናይ ቆልዑ ትመስል ቤዚክ ገለ መለ ገለ ከምኡ ዝብሉ ሰባት ክህልዉ ይኽእሉ እዮም። ኩሉ ግዜ መባእታዊ ኣፍልጦ እንተዘይብልካ እዞም ሼፕስ እዚኦም ንሎማዓንቲ ምናልባት ኣዝዮም ኣሰልቸውቲ ቦሪንግ ክኾኑ ይኽእሉ እዮም። ሃዌቨር ንመጻኢ ግን እዞም ሼፕስ እዚኦም ምክንያቱ ኤቭሪቲንግ በዞም ሼፕስ እዚኦም ስለ ዝስራሕ ማለት እዩ። ኣብ ዲዛይን ኩሉ ግዜ ዝበዝሐ ብሼፕስ ኢና ንሰርሖ ዝበዝሐ ግዜ። ከርእየኩም እየ ከመይ ጌርና እንታይ ክንገብር ንኽእል። እዚ ሼፕስ ማዕረ ክንደይ ኣዝዩ ኣገዳሲ ምዃኑ ቀስ ኢለ ከርእየኩም እየ። ግን መባእታዊ ሎማዓንቲ ግን በዞም ሼፕስ ክንጅምርና ኣብ ዝቕጽል ከዓኒ ኣብቶም ሼፕስ እንታይ ዓይነት ስእልታት ክንእቱ ንኽእል ወይ ቅርጽታት ክንእቱ ንኽእል ወይ ነቶም ሼፕስ እንታይ ክንገብሮም ከም ንኽእል ንዕኦም ኣዝዮም ማዕረ ክንደይ ኣገደስቲ ምዃኖም ከርእየኩም እየ። እዞም ሼፕስ ንግዜኡ ግን ከም ዝብለኩም ዘለኹ ኣብቶም ሼፕስ ፎካስ ጌርና ንኺድ። ስለዚ እዚኣ ከዓ ንስሉስ ኩርናዕ ከምዚ ንሪኣ ዘለና ማለት እዩ። መሊሰ ናብ ታሕቲ ከይደ ዳይመንድ ካብ ዘለና ከምዚ ንሪኦ ዘለና ሕብርታት ክንቅይረሎም ንኽእል ኢና። ፀገም ዘለዎ ነገር ኣይኮነን። ኦኬ፣ ሶ እዚኦም እቶም መባእታውያን ማለት እዩ። ሕጂ ምናልባት እዚ ጌርና ሶ እዚታሲ ንምንታይ ክጠቀም እኽእል ወይ ገለ ገለ ኢሎም ዝሓቱ ሰባት ኣይሰኣኑን እዮም። ኦኬ፣ ሼፕስ እንድሕር ፈሊጥና እዞም ሼፕስ እንታይ ክንሰርሐሎም ከም ንኽእል ሓደ ንእሽተይ ነገር ከርእየኩም ክፍትን እየ። ምናልባት ከይስልቸኩም ስለ ዝደለኹ እየ ብዙሕ ክሳይ ዘይገብር ኣብቲ ዘየድልየኒ ፎከስ ክገብር ዘይደለኹ። ስለዚ ኦልት እንድሕር ጌርና ኦልት ፕረስ ሆልድ ኦልት እንድሕር ጌርና ሆልድ ማለት ጸቒጥኩም ስቕ በሉ መጀመርታ። ስለዚ ኮፒ ይገብር ኣለኹ ማለት እዩ ነዛ ኦልት ማለት እዩ። ኦኬ፣ ሕጂ ጸቒጠ ኣለኹ ነዛ ኦልት ከምዚ ንሪኦ ዘለና ማለት እዩ። ኦኬ፣ ስለምንታይ ከም ዝገብር ኣለኹ ቀስ ኢለ ከርእየኩም እየ። ምናልባት ስለምንታይ ኢኻ ከምዚ ትገብር ዘለኻ እንድሕር ኢልኩምኒ እንታይ ምዃኑ እዚ ከርእየኩም ስለ ዝደለኹ እየ። እዞም ሼፕስ በዞም ሼፕስ እንታይ ክንሰርሕ ንኽእል ክትፈልጡ ስለ ዝደለኹኩም እየ። ሕጂ ረእይዎ ነቲ ሼፕስ ተጠቒመ እንታይ ገይረ ኣለኹ። መሊሰ ኦልት ጸቒጠ ካልኣይ ግዜ ነዚኣ ኸ ዱፕሊኬት ገይረ ኣለኹ ማለት እዩ። ሕጂ ኮማንድ ዚ ኮንትሮል ዚ ማለት እዩ። ስለዚ ቅድም ምናልባት እዚኣ ቁርብ ኣቢልያ ነይረ ጋፕ ገይረላ ነይረ። ሶ ዝተፈላለየ ክስታይ ንኸይህሉ ምእንቲ። ኦኬ፣ ሶ ከምዚ ንሪኦ ዘለና ዝኾነ ቅርፂ ሰሪሕና ኣለና። እዚ ጀስት በቶም ሼፕስ ከመይ ጌርካ ዝተፈላለየ ቅርፂ ክሰርሕ ከም ትኽእል ከርእየኩም ስለ ዝደለኹ ማለት እዩ። ከምኡ ዝተፈላለየ ሕብሪ ክንገብረሉ ንኽእል ኢና። ሶ ንዓና ምልከት እቲ ክሪኤቲቪቲ ማለት እዩ። ሶ ኮፒ ገብረኒ እዚ ማለት እዩ። ከም ትሪእዎ ዘለኹም ኣጋጣሚ ኮይኑ ዝኾነ ጀስት ወላ ሓደ ትርጉም ዘይክህልዋ ክእል እዩ፣ ግን እዚ ጥራይ ኣይኮነን፣ ዝተፈላለየ ክንሰርሕ ንኽእል ኢና በዚ ጌርና ማለት እዩ። ወላ ኣብዚ ውሽጢ ኣብ ስእሊ ክንእቱ እንድሕር ደሊና ክንእቱ ንኽእል ኢና። ብዙሕ ዝተፈላለየ ነገራት ማለት እዩ። ሶ ግሩፕ ክንገብሮም ኢና። ኮንትሮል ኢ እንድሕር ገይረዮም ወይ ከዓኒ እንድሕር ራይት ክሊክ እንድሕር ገይረ ራስተራይዝ እንድሕር ገይረ ኩሎም እዚኦም ኣብ ሓንቲ ኮምባይን ኮይኑ ኣሎ ማለት እዩ። ኦኬ፣ ሶ ምናልባት ከም ተወሳኺ ከም ኣይድያ ዝኾነ ናይ ሓንቲ ሞዴል ጓል ክስታይ ከርእየኩም ክፍትን እየ። ኦኬ፣ ናይ ሓንቲ ሞዴል እዚኣ ከም ንሪኣ ዘለና እዚኦም ንግዜኦም እዞም ሰርክል ገለመለ ኣብ ግሩፕ ክገብሮም እየ። ደን ክስታይ ሃይድ ክገብሮም እየ ኣብ ግሩፕ ገይረ። ኦኬ፣ ሕጂ እዚኣ ጥራይ ተድልየና። እዚኣ ከም ትሪእዎ ዘለኹም ሓንቲ ሼፕ ኣብዚኣ ጌርና ኣለና። ቁሩብ ነዕብያ። ኦኬ፣ ስለዚ ከምዚ ዝረኣኹማ እዚኣ ሓንቲ ሞዴል ኣላትና ኣብዚ፣ ኮንትሮል C ንብላ። ስለዚ ናብዚ ሙቭ ንገብር ማለት እዩ፣ ናብዛ ሼፕ እዚኣ። ስለዚ ኣብታ ልዕሊ እታ ሼፕ ኮንትሮል V ወይ ፔስት ንብላ ማለት እዩ። ስለዚ እቲ ሼፕ ክረኣየና ምእንቲ ትሪእዋ ኣለኹም እዛ ጓል ቁሩብ ሬዲስ ንገብሮ እቲ ክስታይ ማለት ልክዕ ማዕረ እቲ ሼፕ ክኾነልና ምእንቲ። ኦኬ፣ ከምዚ ንሪኦ ዘለና ሕጂ እዛ ጓል ኣብቲ ሼፕስ ኣትያ ኣላ። ስለዚ እንታይ ክንገብራ ኢና? ተመሊስና ነታ 34 እቲ ኦፓሲቲ ቀኒስናያ ነርና ዲና? ሕጂ ኣየድልየናን እዩ። እንታይ ግን ክንገብር ኢና ሕጂ? ነታ ስእሊ ኣብታ ሼፕ ክነእትዋ ኢና። ኦኬ፣ እንታይ ገብራ ክእል? ግራብ ግብራ ቢለ ነዚኣ ናብዛ ሼፕ በዚ ጎኒ፣ ናብቲ ጎኒ ገፀ ማለት እዩ፣ ይጠውያ ማለት እዩ። ሽዑ ከምዚ ንሪኦ ዘለና ኣትያ ኣላ ማለት እዩ። ኦኬ፣ ሶ እቲ ሼፕስ ነዚ ይጠቕመና ማለት እዩ። እዚኣ ንሪኣ ዘለና ዝተፈላለየ ቅርፂ ብምግባር እቲ ስእሊ ዲና ወይ ካልእ እንደልዮ ነገራት ክንገብር ከም ንኽእል ይሕግዘና ማለት እዩ። እግረ መገድና ምናልባት ካልእ ኣብቲ ሼፕ ኣብኡ እንከሎ ካልእ እንድሕር እቲ ዝነበረ ስእልታ እቲ ዝነበረ ሕብሪ ክንጥቀመሉ እንድሕር ተደልዩ ከዓኒ ብከምዚ ትርእይዎ ዘለኹም ከዓኒ ዝተፈላለየ ክስታይ ክንገብር ንኽእል ኢና። እቲ ባክግራውንድ ዝነበረ እቲ ሕብሪ ንጥቀመሉ ማለት ዝተፈላለየ ሕብሪ ብምዃኑ ነቲ ስእሊ ከምዚ ዓይነት ዲዛይን ክህልዎ ይሕግዘካ ማለት እዩ። ሶ ንሎማዓንቲ መደበይ ኣብዚ ወዲአ ኣለኹ። ምሳኹም ዝጸናሕኩ ኣሮን ዘመዴ። ሎማዓንቲ ብዛዕባ ሼፕስ ምናልባት እቶም ክትፈልጡ እትደልዩ ወይ ክትምሃሩ እትደልዩ በቲ ናተይ ኢሜይል ወይ ኣብቲ ናይ ኮመንት ጸሓፉለይ። ክትምሃሩ እትደልዩ ኢሜይል ክህበኩም እየ። ደንቢ ኢሜይል ረኽቡኒ። ኦንላይን እቶም ትምህርቲ ኦንላይን ትደልዩ ኦንላይን ትምህርቲ ክንገብር ንኽእል ኢና። ጸገም ዘለዎ ኣይኮነን። እዚ ቪድዮ ናይ ሎማዓንቲ ጠቓሚ ኮይኑ እንድሕር ረኺብኩሞ ሰብስክራይብ ምግባር ኣይትረስዑ። ከምኡ ከዓኒ ሼር ናብ ኣሕዋትኩም ወይ ናብ መቕርብኩም ምግባር ኣይትረስዑ። ንሎማዓንቲ ምሳኹም ዝጸናሕኩ ኣሮን ዘመዴ። ሰሰናይ ብሩኽ ናይ ዕረፍቲ ግዜ ክኾነልና ምነ፣ ከምኡ እውን ናይ ስራሕ ክኾነልና ይምነ። ብሩኽ መዓልቲ።